መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ኤርትራውያን ባዕልና ዝሰራሕናዮ ታሪኽ ብኻልእ ክንገረና እንተፈቒድና፣ ክንሸራርፎ፣ ክንድውኖ ከም ምፍቃድ ክውሰድ ይከኣል። ስነ-ኣእምሮኣዊ ቃውማና ዝቐረጸ፣ እንሕበነሉ፣ እልቢ ዘይብሉ ግምጃ ታሪኽና፣ ፈጸምቱ ባዕልና፣ ትረኽኡ ከኣ ብልሳንና ክኸውን ከም ዝግባእ ቅድሚ ሕቶ ዝመጽእ መልሲ እዩ። ዝርዝር ፍጻሜታት ብመንጽር ተሓቒፎሞ ዝርከቡ ዓመቕቲ ትርጉማቶም ነጺልናን ኣጣሚርናን ክንትንትኖም፣ ክንመራመረሎም ናይ ዕለት ዕለት ዘየዛኒ ዕዮና ክኸውን ከኣ ግድን እዩ። እዚ ንሓደ ቀሪቡ ንኻልእ ዝርሕቆ ዋኒን ኣይኮነን። መደብኩም መደብ መንእሰያት ካብዚ ቅዱስ ዕላማ ገለ እጃም ንምልዓል ብዝሃቀን መንፈስ ነንበይኖም ትሕዝቶታት ዘጣመረ ምድላዋት ኣጻፊፋ እንሀት ኣብ ሰዓታ ትርከብ። ክሳዕ ፍጻመ መደብና ሓቢርኩምና ክትጸንሑ ሰላምታናን ሰናይ ትምኒትናን ኣብ ዘለኹሞ ተቐበሉ እንብል ምስ ኩሎም ኣባላት ብምውሃድ ምሳኹም ዝጸንሕ ሳሙኤል መንግስተኣብ እየ። ብሩኽ ምክትታል። ንሰይ ብኣካልን ኣእምሮን እናዓበየ ብዝኸደ መጠን ንትርጉም ህላዊኡ ዘረጋግጽ ለውጢ እዩ ዝኽሰት። ወይ ብኻልእ ኣበሃህላ ዕቤት መንእሰይ ማለት ምዕባለ ናይቲ ዝነብረሉ ሕብረተሰብ ተዋሒሱ ኣሎ ከም ማለት ክውሰድ ይከኣል። እስዕ ፈላሚ ትሕዞና ኣብዚ ዛዕባ ተወሰኽቲ ነጥብታት ኣልዒሉ ኣሎ። ህይወታውያን ብባዮሎጂካዊ ስርዓቶም ዓበይቲ እዮም። ህይወታውያን ካብቲ ዝልለየሉ ባህሪ ሓደ ዕቤት እዩ። ኣትክልቲ፣ ሓሳኹ፣ ሰባት ኩሎም ብተፈጥራዊ መስርሖም ክዓብዩ ይግደዱ። እንተዘይዓብዮም ከኣ ይሞቱ። እዚ ኣብ ህይወታውያን ዝረአ ዕቤት ነቲ ኣካላዊ ዕቤቶም ዝውክል እዩ። ንኣብነት ኣብ ሰብ ክንዲ ምንታይ ፈሊጡ፣ ክንዲ ምንታይ ተማሂሩ፣ ክንዲ ምንታይ ሰሪሑ፣ ነቲ ባዮሎጂካዊ ዕቤቱ ክጸልዎ ኣይክእልን። ጥራይ ይብላዕ፣ ይስተን የተንፍስን እምበር ክዓቢ እዩ። ቀዳሞት ኣቦታትና ቀለም ኣይቀሰሙን፣ ግና ይዓቢ ነበሩ። ሰብ ካብ ዘርኢ ናብ ድቂ፣ ካብ ድቂ ናብ ዕሸል፣ ካብ ህጻን ናብ ቆልዓ፣ ካብ ቆልዓ ናብ መንእሰይ ወዘተ እናተሰጋገረ ይዓቢ። ዓብዩ ይኣርግ፣ ይመውት ድማ። እዚ መስርሕ ዕቤት ናይ ደቂ ሰባት እዩ። መስርሑ ደኣ ይፈላለ እምበር፣ ኣብ ካልኦት ህይወታውያን እውን ሓፈሻዊ ኣምሩስ ንሱ እዩ። ሓደ ሰብ ኪኖቲ ናይ ባዮሎጂካዊ ዕቤት ግዴትኡ፣ ኣእምራዊ ዕቤቱ ኣገዳሲ ይገብሮ። ሰብ ክምሃር፣ ክፈልጥ፣ ክመራመር፣ ክፍትን፣ ክሰርሕ፣ ሞያ ክገብር፣ ክልወጥን ክምዕብልን እንተዘይክኢሉ፣ በዚ ካልኣይ መምዘኒኡ ኣይዓበየን ክበሃል ይከኣል። እቲ ቀዳማይ መምዘኒኡ ዝበዝሕ እዋን ሕቶ ኣይኮነን። ፈጣሪ እንተዘይቀዲሙስ ግድን ክዓቢ እዩ። ንኹሉ ክበልዕን ክሰትን ዝኽእል ብማዕረ ዝብጽሖ ዕቤት ስለ ዝኾነ። እንተ ኣእምራዊ ዕቤት ግን ካብኡ ኣመና እተፈልየ እዩ። ገና ካብ ኣብ ከብዲ ኣዲኡ እንከሎ ምስራሕ የድልዮ። ብግቡእ ክመሃር የድልዮ። ስለ ዝተማህረ ጥራሕ ዓቢ ማለት ግን ኣይኮነን። በቲ እተማህሮ ኣቢሉ ክሰርሕ የድልዮ። ስራሕ ሒዙ ጥራይ እውን ደው ዘብል ኣይብሉን። ዝያዳ ክመራመር፣ ክፍትን፣ ሞይኡ ከዕቢ የድልዮ። ከምኡ ጥራይ ገይሩ እውን ዕቤቱ ደው ኣየብልን እዩ። በቲ እተማህሮ፣ በቲ እተመራመሮ፣ በቲ ዝበጽሖ ደረጃ ኣቢሉ ነብሱ ይልውጥ፣ ቁጠባዊ ዓቕሙ የደልድል። ምኽንያቱ እቲ በጺሕዎ ዘሎ ደረጃ ናብ ገንዘብ እንተዘይቀይርዎ ፋይዳ ኣልቦ ጸጋ ስለ ዝኾነ። ጸግኡ ንዕኡን ነቲ ዘማቐሎ ሕብረተሰቡን ከገልግል ስለ ዘለዎ። ንሱ ብኹሉ እንትንኡ እንተዓብዩ ሕብረተሰቡን ሃገሩን ይዓብዩ ኣለዉ። ሃገር ቃል ብቓሉ ግዛዕ እዩ። ከምቲ ደጋጊምና እንሰምዖን ዝርድኣናን ከኣ ሃገር ማለት ህዝቢ ማለት እዩ። ሓርበኛ ኣቦና ወልደኣብ ወልደማርያም በቲ ጥዑም ላዛ ዘለዎ ዓንቀጾም ብዛዕባ ሃገር ጽቡቕ ገይሮም ኣብሪሆሞ ከም ዘለዉ ይፍለጥ እዩ። ሃገርካ እቶም ህዝብኻ ዝነብሩሉ መሬት እዩ። ሃገር ክዓቢ እንከሎ እምባታትን ስንጭሮታትን ናይ ሰማይ ገጾም ኣይስጉሙን፣ ቀላያት እውን ኣይዓሙቑን ኣይገፍሑን። ዕቤት ሓንቲ ሃገር ብዕቤት ናይቲ ሓቒፋቶ ዘላ ህዝቢ ይዕቀን። ህዝቢ ናይ ሓንቲ ሃገር ኣብ ማእገር መንእሰይ ስለ ዝምርኮስ፣ ኩሉ እቲ እታ ሃገር እትረኽቦ እትኽእል ዕቤት ኣብ ማእገር መንእሰያ እዩ። ስለ ዝኾነ ኸኣ ሃገራት ብዝከኣለን ዓቕሚ ዝበዝሐ ወፍረን ናብ ምኹስኳስ መንእሰያተን ክገብራ ይግደዳ። መንእሰይ ብፍልጠትን ሞያን ተዓብዩ፣ ፍልጠቱን ሞይኡን ብኽንድኡ እናራብሐ ዝኸይድ እንተኾይኑ፣ ሕብረተሰቡን ሃገሩን ኣብ ደርማስ ማእገር ይሓኹሩ። ዕቤቶም እተለለየ ደረጃ ከም ዝህልዎ ይገብር። ሃገርን ሕብረተሰብን ንመንእሰያቶም ጥዑም ኣገልግሎት ጥዕና፣ ትምህርቲ፣ ሞያን ዕድላትን ክህልዎም እንከሎ፣ መንእሰያት ነዚ ተጠቒሞም ንሕብረተሰቡን ሃገሮምን ይስከምዎም። ኣብ ኩነታትና እንተመጺና፣ መንግስትናን ህዝብናን ካብ ጽባሕ ናጽነት ኣትሒዙ ሃገር ንምህናጽን ማሕበራዊ ፍትሒ ንምንጋስን ክቃለስ ከም ዝጸንሐን ይቃለስ ከም ዘሎን ኩልና ኢድና ሓዊስና ንሰርሓሉ ስለ ዘለና ነጋሪ ኣየድልዮን እዩ። እቲ ብስማዊ ክፍሊት ክንመሃር እንከለና፣ ኣገልግሎት ጥዕና ክንረክብ እንከለና፣ ዓሰርተታት ኪሎ ሜተራት ተጓዒዝና ንመሃሮ ዝነበርና እሞ ኣብ ቅርዓት ዓድና ዘይምውጻእና ወዘተ ኩሉ ዋጋ ኣለዎ። መንእሰይ ክንዲ ዝኣክል ጾር እዩ ዘለዎ። ሃገርን ሕብረተሰቡን ኣብ ማእገሩ እዮም ዝነብሩ። ሓደ ሰብ ን100 ኩንታል ብሓደ ግዜ ተሰኪሙ ከግዕዞ ዝከኣል ኣይኮነን። እዚ መንእሰይ ዝስከሞ ጾር ከኣ ከምኡ እዩ። ብሓደ ግዜ ዝለዓል ኣይኮነን። ሓደ መንእሰይ ብውልቁ ዘልዕሎ ጾር ተደሚሩ እዩ 100 ኩንታል ከም ዘልዕል ዝገብሮ። መንእሰይ በቲ እተኸፍለሉ ኣካዳሚያውን ሞያውን ናይ ትምህርቲ ዕድል ተጠቒሙ ነብሱን ተምሂሩ፣ በቲ እተመደበሉ ስራሕ ተመክሮኡ እንተዕብዩ፣ ኣብ ርእሲኡ ፍልጠትን ሞያን ንምዕባይ እንተንቢቡን ተመራሚሩን፣ ፍልጠቱን ተመክሮኡን ብዘይተጉላባነት ንምንኣሱ ኣሕዋቱ እንተማቒሉ፣ ኣብ ዝለዓለ ደረጃ ዕቤት ዝድይብ። እታ ብውልቁ ዝገብራ ንእሽቶ ትኹን ዓባይ እያ ኸኣ ተደሚራ ንዕቤት ሃገርን ሕብረተሰብን እተረጋግጽ። እዚ ዕቤት እዚ ድማ ቅድሚ ኩሉ እቲ መንእሰይ እዩ ዝረብሓሉ። ጀማል ስዒድ። ሰብ ጽቡቕ ኣመል ጠበቓን ዋሕስን፣ ሰብ ጽቡቕ ተስፋ ቀንዴልን ፋኑስን፣ ሰብ ጽቡቕ ኣመል ትስፉውን ቀላስን፣ ሰብ ጽቡቕ ባህሊ ሃያብን ለጋስን፣ ዓድና ነጽልል፣ ባህልና ነኽብር፣ ትእምነትና ሓያል። ሰብ ጽቡቕ ኣመል ጠበቓን ዋሕስን፣ ሰብ ጽቡቕ ተስፋ ቀንዴልን ፋኑስን፣ ሰብ ጽቡቕ ኣመል ትስፉውን ቀላስን፣ ሰብ ጽቡቕ ባህሊ ሃያብን ለጋስን፣ ዓድና ነጽልል፣ ባህልና ነኽብር፣ ትእምነትና ሓያል። ኤሪትራ ማያ ከይከውን ልሳን ኣይኮነን ማያ ከም ዓለማ ያ ማያ ካብ ሰማይ። እዛ ሃገር ንፋሳ ከይከውን ዝጠምቕ ኣይኮነን ንፋሳ ካብ ንቡር ዝያዳ የብሉን መለሳ። ምስጢርና ክፈልጥ ዝደሊ እንተሎ ዘይተጓዳኢ ባህርኹም ክወስድ ኣውርሱ ንዝብል ብቕዱስ ቅንኢ ኣብዚ ኣሎና ሰብ ጽቡቕ ኣመል ባብና ርሑብ እዩ መርሓባ ንቕበል። ኣመል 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 ሰብ ጽቡቕ ኣመል። ሰብ ጽቡቕ ኣመል ጠበቓን ዋሕስን፣ ሰብ ጽቡቕ ተስፋ ቀንዴልን ፋኑስን፣ ሰብ ጽቡቕ ኣመል ትስፉውን ቀላስን፣ ሰብ ጽቡቕ ባህሊ ሃያብን ለጋስን፣ ዓድና ነጽልል፣ ባህልና ነኽብር፣ ትእምነትና ሓያል። ኤሪትራ ሃገራዊ መልክዕ ከይህሉ ኣይኮነን መልክዕ ከም ሰብ እዩ ሰባ ኣዳም እዩ ብልክዕ። እዛ ሃገር ዝተፈልየ ሕብሪ ከይህሉ ኣይኮነን ሕብሪ ቀይሕን ጸሊም ናይ ዓለምና ምስሊ። ምስጢርና ክፈልጥ ዝደሊ እንተሎ ዘይተጓዳኢ ባህርኹም ክወስድ ኣውርሱ ዝብል ብቅዱስ ቅንኢ ብኣዕጽምትን ደምን ዝተቐለመ ኣሎና ማህደር ሃገር ዘቖመ ሓድነት ፍቕሪ እዩ ባህሊ እዩ ሃገር ዘቖመ። ሰብ ጽቡቕ ኣመል ምሩጽ ዘርኢ ኤርትራዊ ዓሌት ሰብ ጽቡቕ ሕልሚ ተጣሚርና ወርቃዊ ሰንሰለት ምስጢርና ሓድነት ኣቤት ጣዕሚ ከም መዓር ገራሚ ኣብ ጸገማ ሞባኣ ዝዓድና ኣብ መርዓ ገዝሚ። ኣታ ክንደይ ጽብቕቲ ዕድልና ትዕድላ ደድላይና ትኸውን ደድላያ ንኾነላ ጸጽቡቑ ንሓልም ቃል ማሕላና ዘይንጠልም እዚ ኸመ ንረኽቦ ከምዚ ኸማና እስኪ ዝሃቦ እዚ ኸመ ንረኽቦ ከምዚ ኸማና እስኪ ዝሃቦ። ሰብ ጽቡቕ ኣመል ምሩጽ ዘርኢ ኤርትራዊ ዓሌት ሰብ ጽቡቕ ሕልሚ ተጣሚርና ወርቃዊ ሰንሰለት ምስጢርና ሓድነት ኣቤት ጣዕሚ ከም መዓር ገራሚ ኣብ ጸገማ ሞባኣ ዝዓድና ኣብ መርዓ ገዝሚ። ኣታ ክንደይ ጽብቕቲ ዕድልና ትዕድላ ደድላይና ትኸውን ደድላያ ንኾነላ ጸጽቡቑ ንሓልም ቃል ማሕላና ዘይንጠልም እዚ ኸመ ንረኽቦ ከምዚ ኸማና እስኪ ዝሃቦ እዚ ኸመ ንረኽቦ ከምዚ ኸማና እስኪ ዝሃቦ። እቲ መደብ መንእሰያት ብቐንዱ ከኣ ኣድማስ ንእስነት። ወዲ ሰብ ኣብ ነፍሲ ወከፍ ክፋል ዕድሚኡ ምስ ግዜ ዝቀያየር ንዝተፈላለየ መዳያት ህይወት ዘተኩር ኮታ ኣሎ። ንምሳሌ፣ እዚ ሃጓፍ ቦታ እዚ ኣብ ግዜ ህጻንነት ብፍቕሪ ኣደ፣ ኣብ ግዜ ቁልዕነት ንጸወታ፣ ማለት ተወሳኺ፣ ካብዚ ሓሊፉ ድማ ጾታዊ ርክብ ኪኖ ተደላዪ ኣድላዪ ዝኾነሉ ግዜ ንበጽሕ። እዚ ድማ መስርሕ ህይወት ንምቕጻል እዩ። ኮይኑ ግን ካብ መዓስ ዕድመ ወይ ግዜ ዝብል ሕቶ ግዴታዊ መልሲ ክንረኽበሉ ኣይንኽእልን። ማለት ካብ ሰብ ናብ ሰብ ዝፈላለ ርእይቶ እዩ። ብሃይማኖት፣ ብሞራል ናይ ብዙሓት ሕብረተሰብ ቅድሚ መርዓ ጾታዊ ርክብ ቅቡል ኣይኮነን። ብውልቂ ፍሉይ ርድኢት ዘለዎም ወይ እውን ኣብ ምዕቡል ሃገራት ዝርከቡ ሰባት ግን ፍልይ ብዝበለ ጾታዊ ርክብ ኪንዮ ኣብ ሓዳር ቅዱስ ብዝኾነ ኣገባብ ወይ እውን ንውላድ ኢልካ ምውዓል ምንጪ ደስታን ዕጋበትን ይሰርሕዎ። በቲ ኮይኑ በቲ ግን ብፍኑው ጾታዊ ርክብ ዝመሓላለፉ ሕማማት ኣለዉ፣ STDs። ብዛዕባ ጾታዊ ርክብ ክግበረሉ ዝግብኦ ግዜ፣ ዕድመ፣ ዝምድና ወዘተ ኣብ መንእሰያት ናይ ሕጂ ኣዝዩ ዝተፈላለየ ርድኢት እዩ ዘሎ። ከመይ ይመስሉ? ኣሉታውን ኣወታውን ጎድንታቱ ኣብ ካልእ መደብ ከቕርበልኩም እየ። ንሕጂ ብዛዕባ እዞም ሕማማት ገለ ክብል። ብጾታዊ ርክብ ክሳብ 30 ዝኾኑ ባክተርያ፣ ቫይረስ፣ ባልዕ ይመሓላለፉ። ካብቶም ብባክተርያ ዝመሓላለፉ ካንክሮይድ፣ ክላማይድያ፣ ጎኖርያ፣ ማይኮፕላዝማ ጀኒታሊዩም፣ ማይኮፕላዝማ ሆሚለስ፣ ሲፊሊስ ወዘተ ይርከብዎም። ብፋንጋስ ካንዲዳይዲስ ይበሃል። ብቫይረስ HIV፣ ሄርፕስ፣ HPV ወዘተ። ብፓራሳይት ስካቢስን ክራፕ ሉዝን ዝበሃሉ ኣለዉ። እዚኦም ብሓፈሻ ክኾኑ ከለዉ፣ እቶም ቀንዲ ግን እዞም ዝስዕቡ እዮም። ሓደ፣ ክላማይድያ። ብክላማይድያ ትራንኮማቲስ ዝበሃሉ ባክተርያ ዝስዕብ ኮይኑ፣ ኣብ ደቂ ኣንስትዮን ደቂ ተባዕትዮን ዘይንቡር ነዝዕን ቀጸሎን ኣብ ግዜ ምሻንን የስዕብ። ተዘይተሓኪሙ ድማ ናብ ረኽሲ ሽንቲ እውን ከስዕብ ይኽእል። ክልተ፣ ሄርፕስ። ብሄርፕስ ሲምፕሌክስ ቫይረስ፣ HSV፣ ዝስዕብ ኮይኑ፣ ኣብ መብዛሕትኡ ሰብ እኳ ዳርጋ ዘይረአ ወይ ቁሩብ ምልክታት እዩ ዘለዎ። ኣብቶም ዝረአ ግን ማይ ዝመዓጎ ዝመስል ዕንፍሩር፣ ሰሓ፣ ቀጻሊ ዝኾነ ሕማም ሕቖን ርእስን ወዘተ ይረኣዩ። ብኣዝዩ ጥቡቕ ዝኾነ ኣካላዊ ምትንኻፍ እውን ክተሓላለፍ ስለ ዝኽእል፣ ብምስዓም ይኹን ብዝኾነ ይኹን ጾታዊ ርክብ ይመሓላለፍ እዩ። ሰለስተ፣ HPV። ኣብ ምዕራባውያን ሃገራት እቲ ቀንዲ ልዕሊ HIV ኤድስ ብጾታዊ ርክብ ዝመሓላለፍ ሕማም እዩ። ከባቢ 40 ዝኾኑ ዓይነታት ዘለዎ ቫይረስ 90 ሚእታዊት ምስ ግዜ ኣብ ውሽጢ 2 ዓመት ክሓዊ ተኽእሎ ኣለዎ። ኣብቲ ዘይሓወየሉ ግዜ ድማ ሕበጥን ካውሎፊዮሪ ዝመስል ቅርጺ ዘለዎ ዕንፉሪር ይወጽእ። ንናይ ክሳድ ማህጸን ወይ ከዓ ሰርቪካል ካንሰር ከምርሕ ይኽእል። ስለዚ ዝያዳ ደቂ ኣንስትዮ በብእዋኑ ክምርመራ ይግባእ። ኣርባዕተ፣ ጎኖርያ ጅግል። ምልክታት ድሕሪ ርክብ ካብ 2 ክሳብ 5 መዓልቲ ክረአ ይጅምር። ኣብ ደቂ ተባዕትዮ ብተደጋጋሚ ምሻን፣ ቃንዛ ምህላው፣ ሕበጥ፣ ብዝተፈላለየ ሕብርታት ምንዛዕ ማለት ብጫ፣ ጻዕዳ፣ ቀጠልያ። ኣብ ደቂ ኣንስትዮ እውን ተመሳሳሊ ስምዒት ኣብ ርእሲ ምህላው ኣብ ግዜ ርክብ ኣዝዩ ፍሉይ ቃንዛ ይገብር። ሓሙሽተ፣ ሲፊዮስ። ፍንጣጣ ክሳብ ሞት ዘስዕብ ሕማም ኮይኑ ቁስሊ ቁስሊ ወይ ከዓ ነድሪ ኣብ ከባቢ መፍረ ይረአ። ሽዱሽተ፣ HIV። ናይ ተጻዋርነትካ ኢሚዩኒቲ ሲስተም ናትካ ብምድኻም ንኻልኦት ተበለጽቲ ሕማማት ማለት ኦፖርቹኒስቲክ ዲዚዝ የቃልዕ። ብዘይካ ብጾታዊ ርክብ ደም ብምልውዋጥ ወይ ጸባጥባ ኣደ ብምስታይ ከጋጥም ይኽእል። ስለዚ ክቡራት መንእሰያት፣ ሰኣን ምጥንቃቕ ክንዲ ሕማማት ክመሓላለፈናን ከነመሓላልፍን ንኽእል ኢና። ABC ብናይ ጸዓዱ ማለት A abstinence፣ B be faithful፣ C ድማ ኮንዶም ማለት ተተኻኢሉ ምሕራም፣ ብድሕሪኡ ሓደ ምስ ሓንቲ ምጽናዕ፣ ኣይኮነን ከኣ ኮንዶም ምጥቃም ግድን ኣገዳሲ እዩ። ዘይሓሰብካዮ ርኸብ ኣይመርገም ኣይምረቓ ከይኮነና፣ እንሆ ቅድሚ ዝኣገረ ተመርሚርና ነብስና ነድሕን። ምንጪ ዊኪፔድያ። ምሳኹም ዝጸናሕኩ ድሌት ማቴዎስ እየ። እዚ ወድሓንኩም። ጥበብ ብዕለት 8 ሰነ 2023 ኣብ ሲነማ ኣስመራ ዝተመረቐት ሰላይት ኣብ መቐለ ዘርእስታ መጽሓፍ መለስ ንጉሰ ኣብቲ ኣጋጣሚ ዘቕረቦ ገምጋም ቀጺልና ከነቕርበልኩም። ገምጋም መጽሓፍ ሰላይት ኣብ መቐለ። ዓቐን መጽሓፍ A5፣ ብዝሒ ገጻት 337፣ ቤት ማሕተም ቤት ማሕተም ይመስገን፣ ዕለተ ማሕተም ጉንበት 2023። እዚ ከምዚ ዝኣመሰልዎ መጽሓፍ ዓሌቱ ሚስትሪ ስቶሪ ዝበሃል ኮይኑ፣ ምስ ታሪኻዊ ልብወለድ ዝያዳ ድማ ምስ ገበን ምርመራ ዝተኣሳሰረ ናይ ስለያ ዛንታ ወይ እውን ፖለቲካዊ ልብወለድ ክበሃል ዝኽእል እዩ። እዚ ሚስትሪ ስቶሪ ዝበሃል ዓሌት ዝያዳ ብምንጥልጣል ልቢ ዝልለ፣ እቲ ናቱ ቀንዲ ገጸ ባህሪ ወይ ፕሮታጎኒስት መብዛሕትኡ እዋን ጓል ኣንስተይቲ ዝኾነሉ ዓሌት ልብወለድ እዩ። ሰላይት ኣብ መቐለ ድማ ምሉእ ብምሉእ ኣምራትን ባህርያትን ናይ ስለያዊ ዛንታ ዝሓዘ መጽሓፍ ኮይኑ፣ ምስ ስለያን ጸረ ስለያን ተኣሳሲሩ ዝኸደ፣ ዝያዳ ኣብቲ ፖለቲካዊ ኩነታት ሃገርና፣ ብፍላይ ናይዘን ዝሓለፋ ብዶብ ዝተሳበበ ኲናት ኢትዮ ኤርትራ ኣድሂቡ ዝተጻሕፈ ፖለቲካዊ ኖቭል ከብሎ ይኽእል እዩ። መጽሓፍ ሰላይት ኣብ መቐለ ዛንታ ምስ ተወደአ ዝጅምር ጽቡቕ ቅዲ ኣዘናትዋ ዝተኸተለ፣ ዝያዳ ብምንጥልጣል ልቢ ካብ ናብ ዘሰጉም ብምዃኑ፣ ከይሰልከየካ ንኽተንብቦ ዝዕድም መጽሓፍ እዩ። እዚ ከምዚ ዝዓሌቱ መጽሓፍ ዘጠንቅቕ፣ ዘፍርህ፣ ዘሕዝን፣ ዕቃበ ሚስጥርን ትርጉም ሚስጥርን ዝድህስስ፣ ሚስጥር ፈሊጥካ ዝግበር ምትሕብባእ ዘዘንቱ ናይ ስለያ መጽሓፍ እዩ። ናይ ስለያ መጽሓፍ መብዛሕትኡ ስዉር ሸረኽ ኣዳሊኻ ሓበሬታ ምርካብ፣ ናይ ፖለቲከኛታት ሓሳብ፣ ውጥንን መንፈስን ፈሊጥካ ምክልኻልን ምጥቃዕን ከም ሓደ ዕላማ ወሲዱ ዝፍጸም ተግባር እዩ። ስለያ ኣብ ሓደ ሃገር ይኹን መንግስቲ ቀንዲ መትንን ኣንጉዕን ኮይኑ፣ ኣብ ጸጥታዊ ውሕስነት ሃገር ዓንዲ ህላወ እዩ። እዚ መጽሓፍ ዘለዓሎ ጥበብን ፖለቲካዊ ሓቅን ዝኾነ በዓል ረብሓ ነገራት በቲ ንዕኡ ዝጥዕሞን ዘድልዮን እናቐለሰ ንሓቂ ደፊኑ ሓሶት ብምፍብራኽ ኣብ ኣእምሮ ደቂ ሰባት መርዚ ዝተፍእ ምዃኑ ብንጹር ዳታ ብምስናይ ነቲ ልብ ወለድ ዝሰመዮ መጽሓፍ ርዝነት ክህቦ ክኢሉ እዩ። ደራሲ ጸጋይ ተኽለሚካኤል ነቶም ሓቅታትን ፖለቲካዊ ጉዕዞን ምስ ሓጎጽጎጾም ኣብ ወረቐት ከስፍሮም ክኢሉ ኣሎ። እዚ መጽሓፍ ናይ ስለያን ጸረ ስለያን ዛንታ ብምዃኑ ንኤርትራ ዘጓነፋ ናይ ዓለቑን ብሓይሊ ናይ ምዕምጻጽ ድሌት ሰብ ድርብ ረብሓን ጉዶምን ዕርቃኖምን ዘውጸ መጽሓፍ እዩ። ሓደ ናይ ጸጥታን ሃገራዊ ድሕነትን ትካል ዝተፈላለዩ ክፍልታት እኳ እንተለዎ፣ እዚ መጽሓፍ ኣተኲሩሉ ዘሎ ክፍሊ ግን እቲ ብስለያን ጸረ ስለያን ተባሂሉ ዝቖመ ክፍሊ እዩ። እዚ ክፍሊ እዚ ሰላይ ኣብ ርእሲ ሰላይ ዝግበር ናይ ስለያ መስርሕ ምጽንጻን ዘካተተ ኮይኑ፣ ኣብ ውሽጢ ጸላኢ ኣቲኻ ናይ ጸጥታ ክፍሊ ሰርሲርካ ምእታው፣ ከምኡ ድማ ኣብ ውሽጥኻ ዝኣተዉ ሰለይቲ ምክትታል ዝብል ሓደ ገዚፍ ናይ ኣእምሮ ስራሕ ዝሓትት ክፍሊ እዩ። ኣብ መንጎ ቀንዲ ገጸ ባህሪ ፌሩዝን ሰላይ ወያነ ዘሪሁንን ዝካየድ ስለያ ኣብ ልዕሊ ስለያ ኣዝዩ መሳጢ ብዝኾነ ኣገባብ ዛንታ ክምዕብል ተራእዩ። ኣብ ከምዚ ዝኣመሰለ ናይ ብልሒ ስራሕ ሓደ ወይ ሓንቲ ሰላይት ክትከታተሎ ዘለዋ ኣገባብን ሰላይት ምዃና ከይተፈልጠት ኣደናጊራ ናይ ትሓልፍ ገጸ ባህሪ ዛንታ ብምዃኑ ነቲ ዛንታ ተነባቢ ገይርዎ እዩ። እቲ ናይ ስለያ ስራሕ ኣዝዩ ዝተራቐቐ ሞያዊ ስራሕ ብምዃኑ፣ ሰላይት ኣብ መቐለ ኮይና ዝተመዘዘት ፌሩዝ ብናይ ወገን ሕጊ ከም ዝተኣስረትን ኣደራዕ ከም ዝወረዳን ተገይሩ፣ ሃገር ከዲዓ ከይዳ ብዙሕ ግፍዕታት ከም ዝወረዳ ብምዝንታው፣ ዲቕ ዝበለት ተቓዋሚት መሲላ ስለ ዘእመነት፣ ምስ ጸላኢ ወጊና ክትስሊ ዝተጻወተቶ ተራ ነቲ መጽሓፍ ኣበሪኽዎ እዩ። ኣብ ዝኾነ ፖለቲካዊ ጉዕዞ ብዙሕ ዓለቑን ምድንጋርን ስለ ዘሎ፣ ዜጋታት ብዝኸውንን ዘይከውንን ሃገሮም ክኸድዑ ይረኣዩ እዮም። ብፍላይ ኣብዚ ብኣሜሪካ ተስገዲዱ ዝተኣትወ ኲናት ኢትዮ ኤርትራ፣ ብቐንጠመንጢ ውልቃዊ ጉዳያትን ኮርዮም ኣንጻር ሃገርን መትከልን ደው ዝበሉ ሰብ ሳንኮፍ ሓሳባት፣ በዚ መጽሓፍ ኣቢሎም ነብሶም ኣብ ናይ ዕርቃን ቦታ ተኾዲማ ክርእዮማ እዮም። ኣብዚ መጽሓፍ እምበኣር ብውልቂ ኮሪኻ ሃገር ምኽሓድን ኣንጻር ሃገር ምዕጣቕን ፍንፉን ተግባር ምዃኑን እቲ ሓቂ ንፍጻሜታት ተኸታቲልካ ብዝርከብ ሓቂ ክምዘን ከም ዘለዎ ኣብነታት ብምምጻእ ዘእምን ስነ መጎት ኣቕሪቡ ኣሎ። ንሃገር ዝኽፈል መስዋእቲ፣ ንሃገር ዝተሓልፈ ክርተት፣ ንሃገር ዝተኸፍለ ኣእምሮን ብልሕን ኣብ ርእሲ ኤርትራ ደው ኢልካ ሃገር ኣላትኒ ኤርትራዊ እየ ዘብል ዘሐብን ነገር ንሱ ምዃኑ በቲ ሓደ፣ ንውልቅኻ ጥቕሚ ክትብል ሃገር ኣሕሊፍካ ምሃብን ንኸብድኻ ምግዓርን በቲ ካልእ ኣዛሚዱ እዚ መጽሓፍ ሓቂ ደርጒሑ ኣሎ። እዚ መጽሓፍ እዚ ነቶም ፖለቲካዊ ከይድታት ብእግረ መንገዱ እናዘንተወ ኣብ ሃገራዊ ድሕነት ጉዳይ ህይወትካ ኣብ ሓደጋ ኣእቲኻ ናይ ዝግበር ፈተነን ሰብ ብዓይኒ መርፍእ ክሓልፍ ኣርእዩ እዩ። ብፍላይ ኣብ ጉዳይ ወያነ ዝነበረ ናይ ሓያላን ሃገራት ልኡኽን ተሓላቕን ኮንካ በደል ምፍጻም ሓደ ብሓደ ተንቲንዎ ኣሎ። እዚ መጽሓፍ እዚ ልብወለድ ይኹን እምበር ካብቲ ሓቀኛ ፍጻሜታት ከይተፈንተተ ዕለትን ቦታን ከየዛብዐ ኣስማት ጥራይ ብምቕያር ሓያል ናይ ስለያን ጸረ ስለያን ኮይኑ እዩ። ኣብ ታሪኻዊ ይኹን ስለያዊ ጽሑፋት ሓቀኛ ኣስማት ተዋሳእቲ ኣብ መጽሓፍ ምስፋር ልሙድን ዝግባእን እዩ። ደራሲ ግን ካብ ሓቀኛ ኣስማት ክሃድም ክብል ነቲ ላዛ ኣህሲስዎ እዩ። ብዛዕባ ካርሎስ ዝተጻሕፈ መጽሓፍቲ ማእለያ የብሎምን። ተግባራት ካርሎስ እናገለጽካ ስሙ ግን ካልእ እንተጌርካዮ ግን ኣይደምቕን እዩ። ሓቀኛ ኣስማት ናይቶም ሰባት ምጥቃም ኣብ ልብ ወለድ ዝያዳ ተኣማኒ ንምዃን የኽእል እዩ። ዕለትን ዓመተ ምህረትን ሓቀኛ ስም ተጠቒምካ፣ ሓቀኛ መዝነቶም ተጠቒምካ ክነስኻ ናይ ሕሶት ስም ምሃብ ብዙሕ ትርጉም ኣይህልዎን። ደራሲ ናይዚ መጽሓፍ ንመንእሰያት ዓቢ ምህሮ ምሂሩ እዩ። ታሪኽ ኣዘንትዩ ሓቂ ኣውጺኡ እዩ። እዚ ዛንታ ብኽልተ ላህጃ ክዝንቶ እኳ እንተነበሮ፣ ደራሲ ብሓደ ላህጃ ምዝንታው ካብ ዘየድሊ ሃበስ ቀደስ ድሒኑ እዩ። ብሓቂ ዝወሰዶ ስጉምቲ ቅኑዕ ኮይኑ ይስምዓኒ። ደራሲ ጸጋይ ተኽለሚካኤል ኣብ ቀጻሊ እውን ልክዕ ከምዚ ዓብን ኣገዳስን መጽሓፍ ከበርክተልና እናተላበኹ፣ ስለቲ ኤርትራዊ ሓቦኡን ጻዕሩን ንሓቂ ዝገብሮ ዘሎ ፋሕተርተርን እመጉስ። ትከታተልዎ ዝጸናሕኩም ብሃማመተኤ ወትሩ ኣብዚ ሰዓት እዚ እናተዳለወ ዝቐርበልኩም መደብኩም መደብ መንእሰያት እዩ ነይሩ። እናተባሃልና ክንዘናግዓላን ሓበሬታ ክንሰንቀላን ናይ ኩሉ ግዜ ዕድሜና እዩ። ምርጫኹም ኮይና ምሳና ብምጽናሕኩም ብምስጋን እንፍለየኩም ድሌት ማቴዎስ፣ መለስ ንጉሰ፣ ሳሙኤል መንግስተኣብ ከምኡውን ናይ ቴክኒክ ሰብ ሞያ ብርሃነ ማሕርን ሳሌም ገብረሂወትን ብምዃን ኢና። ሰላም።